أرسل زينا لوالونت مقبنان مرقاص نقبروز عري عوتالو كبلو قدما من سرابي أحمد قليص كاب كل تشحن عصر سلسنا متمرت جميرو لعل عصر 14 ممهران ناب أبيات تمرتي كم زي تملسو بيرو تمرتي كل التقراي أفليتو كابوزاي حيلي بحري أمريكا عبدو واقع بحري عصر تغلتا درونات حوتي وقعو كم زو دغم أفليت الله عزو سلامتنا كابزي كاب استوديو تبي تقبلوا خبرات تخاتلتي نصعت زترالو زيناتات حزنا لكم قربنا لنا زيناتات جيتاچوالو ممسخم كصنحي سناي مكتال نكخنلكم ناتمنخو فلما حصرت زيناتات لوالونت مغبنا نمرغاص نغبرو صاري عوتالو كبلو قدما من سرابي احمد غليصوم لوالونت مغبنا بزت امامن ملكعو نمرغاص نقبرو صعري يعوتالو كبلو قدما منستر أبي أحمد قليصوم توم قدما منستر محبراو ميديا قصوم أبزم حلالفو صحوف صرنا يمسنو حاجة زعمت عمي كاب سرحنا يو ببزو حيبلز كساب حزيز ترخبو صيتون أزيو زعقبيلام أب عمت لعل حدا جزا بمحراس لعلاونت مقبنا بزت أمام الملكعون مرققاص نقبرو صعري عوتالو كبلو قليصوم بكل عودين نقبرو صعري بزبلس مسارة معبال الزنبر كم زغنوون توم قدما منستر أبصحفهم أبريهم كوماند بوست مبرق أمحارا أفصاص مسرحة سلام نصدتان يقمقمالهم كوماند بوست مبرق أمحارا أفصاص مسرحة سلام نصدتان أب كتما كومبولشام يقمقمالهم أتي كوماند بوست أبوان أو كنتا سلام ندحننتن تكبابي بمتمات قمقمانا كايدا كم زخونة تقليتو مززام تقمقام سعيبون أيكتالي أنفت كقمتيو زبل تثبيت كم زلو تحبيرو أبتي مدرخ قمقمام كترسم حدار كل الأمحارا عبدو حسين حويسو أمرار حتاتي كوماند بوستن لعلو تحالف سراح منقستن تارخيبا أيتش ملس أبديسا أب وردا لومي بمصنو زلم عزراء تسرناي تعذيبا رسم حدار كل الأوروميا أيتش ملس أبديسا أب وردا لومي بمصنو زلم عزراء تسرناي حقاي عدتا ساليتهم توم رسم حدار أبتي وان عدت كم زبلوو قدم 4 عامتات أبتي كل الأب 7,000 هكتار مريت بمسنوز تجمر المعاد سرناي حزل علي كل 5 مليون هكتار بس يحلهم أبزي زبنا مهرتي كل 6 مليون هكتار مريت نمسرح تحاسبو لعلي كل 5 مليون هكتار مريت محراس كم زتقالون قليصهم كابتي استحرس مريت كل 3 مليون هكتار مريت زخون بزراعتي سرناي كم زتشفنت زاريبهم لعلي 105 مليون كنتال فرناي تسويت كم زقبرون اتوم رأسم محدار أملكتهم أمباسادر مسغانو أرغا مس أمباسادر أمريكا بكلتاو قدايات هادهيبهم زتيام منستر ديتا قدايات وصاي أمباسادر مسغانو أرغا مس أمباسادر أمريكا بإثيوبيا إيرفين جوسي ماسينغا أب كلتاوي قدايات هادهيبهم زتيام أبزتهم دما حبراوي أبزكونو واناوي كلتاوي زوون بعل بزح قدايات انتأميتهم كم زتيو كاب منستر قدايات وصاي زرخبنا يو حبريتام يردم كابزي بتوسخي أب قداية تمرتي أفيشن نقدن ركب حزب مس حزبن بحوار مسرح أبزقلو لهم قدايتون زتيهم أمباسادر مسغانو أبتي وان كلتين هاجرات دبلوماسياوي ركب زجمرالو مبل 120 عامت مسرتا بعل مخبار دبلوماسياوي ركب أمريكان إثيوبيان نابزل على بركين مبصح كم زخل حبيرهم أمباسادر ماسينغا بقدوم تبع كلتاو ركب كلتين هاجرات بزبلص بمتنخار نابزل على بركين معباي كم زحجز زلوم امنت قليصام سنسرعة كباب رابع المولد بيونسكو زي دهسس حادقين ممزقاب زعل مزته تخايدو يونيفرسيتي أديس أبابا سنسرعة كباب رابع المولد أبتكال تمرتي ساينسن باهلن ودحورات منقستات يونسكو زي دهسس حادقين ممزقاب زعل مزته مجمري مصنعتي أكايدو
تيونيفرسي بتختلتي امنة اسلمنا ببعمتو بدمقت زخبر بعل مولد بهلاو ملكعات بمصنع زي ملكعون مرأي زعلم كم زخونة تقليصهم ابتي مدرخ زيتا سلسته مصنعتاو صحفات قريبهم لزب استخايد لهم تخون تختلتي تي امنتن ممهران حويسو بزحات اكلات ابتي مدرخ زيتا تساتيفهم مادي زينا ايتبي تقرينا مكتتالكم تركبوا كورات تختاتلتي زيناتاتنا يقتل له حزر ما بزرزرنا بحرنا يوم زيناتات كنسجرنا مكتتالكم حزون مسانا يخون اب كل اوروميا ابز بجت عامت نهنصت عبي قدب حداسه ابا وداد بالي قد قانسيون مناسين لعلي 544 مليون بر نمكاب كم زتتلمه تغليصو وداد بالي مناسين د قانسيون تكلل هنصت عبي قدب حداسه كساب ززازم زغبرو تساتفو طناخيروم كم زقصلو تزاريبوم نصبصاب محاريالمو دهبياسين ኢትዮጵያውያን መንፈስ ይካልዩ ዝገልጽሉ አብይ ግድብ ህዳሴ ኢትዮጵያ ዝተፈላልዩ ምዕራፋት ህንጻት እንዳተሰጋሪ ይርከብ እዚ ግድብ አፍጻመን ክበጽሕ ቀጻልነት ዘለዎ ተሳትፎ ኢትዮጵያውያን ይሓትት ኣብ ክልል ኦሮሚያ ዝርከቡ ዝተፈላልዩ ኣወዳድባ መናእሰይ ንህንጻት እቲ ግድብ ህዳሴ ተሳትፎ መጠናኺሮም ከም ዝቀጽሉ ይዛረቡ በሚቀጥለው ዓመትም ደግሞ ከዚህ በላይ ኣብ ዝቕጽል ዓመት ካብዚ ንላዕሊ ሰፊሕ ትልሚ ተሊምና ብዘለውና መናእሰይ ልዑል ምንቅስቃስ ብምፍጣር ልዑል ኣፈጻጽማ ንምፍጻምን ግድብ ሕዳሴ ንምዝዛም ናብ መናእሰይ ወሪድና እዚ ግድብ ናይ መናእሰይ ምዃኑ ግንዛበ ብምፍጣር መንእሰይ ናተይ ኢሉ ንኽሰርሕ ኣብ መናእሰይ ክንሰርሕ ኢና ተለያየ ጊዜ ለህዳሴ ግድብ አስተዋጽኦ እናደርጋለን ይሄኛው ደግሞ የመጀመሪያው በትልቁ በ3 ሚሊዮን የመጀመሪያ የገዛውት ነው እና የራሳችን ነው የራሴ ነው በሚል ነው ይሄንንም ማድረገው ማለት ነው ሁሉም አወዳደባ መናእሰይ ተخلل ዝተፈላልዩ ክፍልታት ሕብረተሰብ ብምጉዳድ ኣብ ዝተተሓዘ በጀት ዓመት ልዕሊ 544 ሚሊዮን ብር ንምእካብ ከም ዝተላሙ ተገሊጹ ኣብ ዝሓለፈ በጀት ዓመት እትሊክ ልዕሊ 397 ሚሊዮን ብር ምትኸኻብውን ተሓቢሩ ሊግን ደርገጎታ ፊ ድበርቶታ ኤርጋ ዋንጫን ሊግ መናእሰይ ደቂ ኣንስትዮ ኦሮሚያ ዋንጫ ግድብ ህዳሴ ምስተልዓለ ብልዑል ምንቕቃሕ ይንቀሳቐሱ ነይሮም እቲ ዋንጫ ምስተሰነየ እቲ ሊግ 397 ሚሊዮን ብር ምትኽኻብ ክኢሉ እዩ ሕዚ እውን ይተኣኻኸበሉ መናእሰይን ደቂ ኣንስትዮን ህንፀት ዓብዪ ግድብ ህዳሴ ክሳብ ዝዛዘም ተሳትፎኦም ከም ትማሊ ተጠናኺሩ ንኽቕጽል ጸዊዒት ይቐርብ ኣብ ዝቕጽል 3 ኣዋርሕ ንህንፀት ግድብ ህዳሴ ፍሉይ ተሳትፎ ዝግበረሉ መርሃ ግብሪ ምልዓዓል ዕላው ተገይሩ እዩ ህንፀት እቲ ግድብ ብዓወት ንምዝዛም እጃም መናእሰይ ልዑል ምዃኑ እውን ተሓቢሩ ገይን ሰባሰብ ለሚ ጉዳይ መንእሰይ ኣብ ኩሉ ዓውዲ ልዑል እጃም ኣለዎም ኣብዚ ሃገር ለውጢ ንኽመጽእን ነቲ ለውጢ እውን ንኽቕጽል እጃምኩም ልዑል እዩ ሕዚ እዚ ኣብ ቁጠባ ብኸመይ ንድገሞ ብምዃኑ ግድብ ህዳሴ ንኽዛዘም ጥንካረኹም ክትቕጽልሉ ይግባእ ንህንፀት ግድብ ህዳሴ ልዑል ተሳትፎ ንዝገበሩን ካብ ዝተፈላለዩ ከባብታት ትክልል ንዝተውጻጹ ኣወዳድባታትን ውልቀ ሰባትን መርሃ ግብሪ ኣፍልጦ ኣብ ከተማ ባቱ ተሳሊጦም ካብ 2013 ዓመተ ምህረት ጀሚሩ ልዕሊ 14000 መምህራን ብምኽንያት ፍልሰትን ዓውዲ ስራሕ ብምልዋጥን ናብ ኣብያተ ትምህርቲ ከም ዘይተመለሱ ቢሮ ትምህርቲ ክልል ትግራይ ኣፍሊጡ ነዙይ ንምትካል ልዕሊ 30000 መምህራን ብምስልጣን ናብ ስራሕ ምውፋር ከም ዘድልውን ተሓቢሩሎ በሪሁ ብርሃነ መምህር ተስፋይ ተካ ኣብ ሙሉእ ቀዳማይ ብርኪ ቤት ትምህርቲ ሃፀይ ዮሃንስ ራብዓይ እዮም ዘምህሩ ኣብ ሙያ መምህርነት እውን ናይ ልዕሊ 40 ዓመታት ግልጋሎት ኣለዎም መምህርነት ጽቡቕ ሙያ እዩ ብጣዕሚ ደስ ዝብል እዩ ከም ፀሓይ ዝምሰል እዩ ስለዚ ዘለዎ ፍልጠቱን ጉልበቱን ብዝለዓለ ዘበርክት እዩ ማለት እዩ ከም ርእቶ መምህር ተስፋይ ኣብ ክልል ትግራይ ቁጽሪ መምሃራን እናነከ ይመጽሎ ነዚ መበገሲ ዝኾኑ ዝተፈላልዩ ጸለውቱ ጉዳያት ኣለዉ ኣብ 2013 ዓመተ ምህረት ጀሚሩ ዝረአ ዓውደ ስራሕ ምልዋጥን ፍልሰት መምሃራንን ተጸራሕቲ እዮም እቲ ናይ መምህራን ማለት እዩ ናይ ፍልሰት ኩነታት እዩ ማለት እዩ ካብ ሓሊፉ ግን መምህራን እውን ዕድመኦም ከኣክል ከሎ ብጥሮታ ዝወጸሎ ዕድመይ ኸዚ ዝወጸሎ ኣነ እውን ቀጺለ ወጻኢ እየ ንኣይ ዝትከአኒ መምህር ግን መንግስቲ ከዳል ኣለዎ ምክንያቱም ስልጠና ክገብር ኣለዎ ስልጠና እንድዕ ዘይግበር ኮይኑ መምህር እንድዕ ዘይትካእ ኮይኑ እቲ ኣብ ቤት ትምህርቲ እቲ ዞም ዘለው ክፍለ ግዜታት ኣብቲ መምህር
ብዝለዓለ እናተጻዕኑ እዮም ዝኸዱ ኣለዉ መንግስቲ ኣብ ምፍራይ መምሃራን ግቡእ ቆላሕታ ሂቡ ክሰርሕ እውን መምህር ተስፋይ ተካ መልእኽቲ ኣመሓላሊፎም ስለዚ እቶም ዝምልከቶም ናይ መንግስቲ ኣካላት ይኹኑ ናይ መሰልጠና ኣካላት ናብ ስራሕ ኣትዮም እቲ ዝተጓደለ መምህር ዝትከአሉ ኩነታት ክፍጠር ከም ዘለዎ ከተሓሳስብ ይደሊ ምክትል ርእሰ መምህር ሙሉእ ቀዳማይ ብርኪ ቤት ትምህርቲ ሃፀይ ዮሃንስ ራብዓይ መምህር አለምሰገድ እሸቱ እቲ ብምኽንያት ኩናት ተቋሪጹ ዝነበረ ትምህርቲ ምጅማሩ ዝተባባዕ ስጉሚ ምዃኑ ብምዝራብ ሕፅረት መምህራን ግን ካብቶም ኣብ ከይዲ ምምሃር ምስትምሃር ዘለው ማሕለኻታት ሓደ ምዃኑ እዮም ዘዘኻኽሩ ትምህርቲ እዚ ምጅማር ባዕሉ ሓደ ዓብዪ ዓወት እዩ ኮይኑ ግን ብኡልክዕ እቲ ናይ መምህር ሕፅረት ኣሎ እዩ መምህር እኹል መምህር የብልና እቲ መምህር ሒዝዎ ዘሎ ክፍለ ግዜ ዘይተረሓዘ ክፍለ ግዜ እውን ብርክት ዝበሉ ሳብጀክታት ዘይምህላይ መምህር ዝፈጠሮ ፀገም ኣሎ እዩ ሓላፊ ቢሮ ትምህርቲ ክልል ትግራይ ዶክተር ኪሮስ ጉዑሽ ድሕሪ እቲ ዝተፈጠረ ኩናት ቁፅሪ መምሃራን ብዝተፈላለዩ መንቀልታት ከም ዝጎደለ እዮም ዝዛረቡ ኣብ 2012 ዓመተ ምህረት 46598 መምሃራን ነይሮም ዝበሉ ዶክተር ኪሮስ ትምህርቲ ዳግም እንትጅመር ግን ካብ ውሽጢ እዚኦም ልዕሊ 14000 መምሃራን ናብ ኣብያተ ትምህርቲ ከም ዘይተመለሱ እውን የረድኡ ብዙሕ መምህር ተሰውእ ኣለና ብዙሕ መምህር ተፈናቀለ ኣለና ብዙሕ መምህር ተሰደደ ኣለና ብዙሕ መምህር ኣካሉ ዝጎደለ ኣለና ብዙሕ መምህር ስራሕ እውን ዝቀየረ ንክልተ ዓመት ሙሉእ ደሞ ዘይተኸፈለ ስለ ዝነበረ ስለዚ ትንፋስ ደቁን ትንፋስ ባዕሉን ከተርፍ ካብቲ ናይ መምህርነት ሞያ ወፂኡ እውን ካልእ ስራሕ ዝጀመረ ካልእ ዓውደ እውን ዝተዋፈረ ብዙሕ መምህር ኣለና ብምዃኑ ድማ ነዚ ዝጎደለ ቁፅሪ መምሃራን ንምትካእ ቢሮ ትምህርቲ ክልል ትግራይ ኣብ ዳግመ ሕዌት ዓውደ ትምህርቲ ካብ ዝሓዞም ዋኒናት ሓደ እዩ መደብ ልምዓት መምሃራን ከም መብርሂ እቶም ሓላፊ ብዘይካቶም ናብ ኣብያተ ትምህርቲ ዘይተመለሱ መምሃራን ንምትካእ ዝግበር ጻዕሪ ትምህርቲ ተቋሪጹ ኣብ ዝነበረሉ ግዜ ዝወሰኸ በዝሒ ናብ ማዕዲ ትምህርቲ ክምለሱ ዝግብኦም ህፃናት ተበጻሕቲ ንምግባር ተወሳኺ ሓይሊ ሰብ ከም ዘድሊ ብምግላጽ ብሓፈሻ ኣስታት 30,000 መምሃራን ምስልጣን ከም ዘድሊ ዶክተር ኪሮስ ኣረዲኦም እዮም ስለዚ ብሓፈሻ ቁፅሩ 14,000 ዝኸውን ጎዲልና ኣሎ ታውዝ 2.4 ሚልዮን ናብ ማዕዲ ትምህርቲ ክምለስ ንሕዳ ኮይና ነቲ ዘሎ መምህር ተወሳኺ እንደገና 16,000 ከለየና እዩ ምስቲ ዝጎደለ ቁፅሪ 14 ብለኻ ልዕሊ 30,000 ዝኸውን መምህር ኣብቲ ናይ ትምህርቲ ሕዌትን ዳግመ ህንፀትን ከይዲ ልዕሊ 30,000 ዝኸውን መምህር ክነሰልጥን ይግብአና እዚ ንኽነሰልጥን ብዙሕ ፋይናንስ ይሓትት ብዙሕ ኢንቨስትመንት ዝሓትት እዩ ጀስት ምንም መብዘይብልና ግን ምንም ክንገብር ዘይከኣልና በቶም ዘሎ መምህራን ካብቲ ንፍጠና ገባርና ልዕሊ ዓቕሞም ተሸኪሞም እሞ ድማ ልዕሊ ትራውማታይዝድ ዝኾነ ተኣሽሙ ኮይና ኢና ንቕፅል ዘለና ብቐጻልነት ኣብቲ ናይ ሕዌትን ዳግመ ህንፀትን ዝበሃል ሓደ ዓብዪ ፕሮግራምና እዩ ዝኸውን ግን እዙይ ምስ ዝርከብ ሃፍትን ሪሶርስን ዝተሓዝ እዩ 30,000 መምህር ምስልጣን ማለት ብጣዕሚ ብዙሕ ገንዘብ ዝደሊ እዩ ካብ ዜና ዕዳጋ ናብ ዝሓረናዮ ዜና እንትንሰግር ባንኪ ልምዓት ኢትዮጵያ ኣብ ግብርና ንዝተዋፈሩ ኣካላት ዝህቦ መጠን ልቓሕ 700 ምግባሩ ኣፍሊጡ እቲ ባንኪ ንኢንዱስትሪ ዝኾኑ እታወታት ብስፍሓት ከፍርዩ ብምግባር ምስቶም ሓረስቶት እናሰርሐ ከም ዘለውን ተገሊጹ ንጸብጻብ ቅድስቲ ማሞ ሙሉ ብርሃን ግርማይ ልዕሊ 80 ዝኾኑ ኢትዮጵያውያን መነባብሮኦም ኣብ ሕርሻ ዝተደረኸ ዋላ እኳ እንተኾነ ምህርቲ ብፅሬትን ብስፍሓትን ኣፍርዮም ንኢንዱስትሪ እታወት ኣብ ምቕራብ ጉድለታት ከም ዘለው መረዳእታታት የመላኽቱ ባንኪ ልምዓት ኢትዮጵያ እውን ሕርሻ ብዘመናዊ መንገዲ ንዝጥቀሙ ሓረስቶት ኮነ ኢንዱስትሪታት ኣብ ዝህቦ ግልጋሎት ልቓሕ ቅነሳ ወለድ ከም ዝገበረ ፕሬዚደንት እቲ ባንኪ ዶክተር ዮሃንስ አያሌው ይገልጹ የወለዱን ዝቅ በማድረግ 11.5 ወደ 7 በመቶ ዝቅ በማድረግ ወለድ ብምትሓት 11.5 ዝነበረ ናብ 700 ትሒትና ኢና ንሕና ናብ 700 ስለ ዘትሓትና ናብ ከስቦም እዩ እቲ ቅርሺ ዝኣቱ ኣብ ዘፈር ግብርና ኮይኖም ዘድልዮም እታወት ኣማሊኦም ከፍርዩ ይኽእሎም እዩ እቲ ካልእ ድማ ንሱ ሓዊሱ እኽልታት ቅብኣት ጡጥ መሰረቶም ግብርና ስለ ዝኾነ ናብ ግብርና ንኽመፁ ከም ዘተባብዖም ኢና ንኣምን ልምዓት ባንኪ ኢትዮጵያ ኣብ ሊዝ ፋይናንሲንግ ማሽነሪ ግብርና ብምቕራብ
ንብዙሓት ተረባሕቲ ከም ዝገበረ ዘልዓሉ ዶክተር ዮሃንስ ዘመናዊ ግብርና ንኽህልውን ምህርቲ ድማ በስፍሓት ክፈሪ ንምግባር መማሓየሺ ፖሊሲ ተገይሩ ናብ ስራሕ ከም ዝተኣትወ ገሊጾም በአብዛኛው መሰረት የሚያደርገው ለውጭ ገበያ መብዛሕትኡ እዋን ኣብ ዕዳጋ ወፃኢ ንኢንዱስትሪ ዝኾኑ እታወታት ኣብ ምቕራብን ንውሽጢ ዓዲ ድማ ካብ ወፃኢ ዝኣቱ ብምትራፍ ብውሽጢ ዓዲ ምህርቲ ንምትካእ እናሰርሐ እዩ ዘሎ ብፖሊሲ እውን ዘመዓራረናዮ ኣካይድ ኣሎ በባንክ ልምዓት ኢትዮጵያ ዝመሓደሩ ሓገዝ ዝግበረሎም ሕርሻታት ኣብ መስኖ ዝተደረኹ እዮም ባንክ ልምዓት ኢትዮጵያ ዘፈር ሕርሻ ንምሕጋዝ ብስፍሓት ከም ዝሰርሕ ብምግላጽ ነዚ እውን እኹል ምድላው ከም ዝተገበረ ተገሊጹ ካብ ወፃኢ ናብ ዝሓረናዮም ዜናት ንሰግር ሓይሊ ባሕሪ ኣሜሪካ 12 ድሮናት ሓውቲ ምውቅዑ ኣፍሊጡ ኣሎ ሓይሊ ባሕሪ ኣሜሪካ ኣብ ደቡባዊ ቀይሕ ባሕሪ 12 ድሮናት ሓውቲ ወቂዑ ከም ዘውደቐ ኣፍሊጡ ማእኸላይ እዚ ኣሜሪካ ከም ዝሓበሩ ሓይሊ ባሕሪ ኣሜሪካ ኣብ ደቡባዊ ቀይሕ ባሕሪ ብዝገበሩ ወፍሪ 3 ጸረ መርከብ ባሊስቲክ ሚሳይላት 2 ክሩዝ ሚሳይላትን 12 ድሮናትን ወቂዑ ከም ዘውደቐ ኣፍሊጡ ኣሎ እቶም ሚሳይላት ኣብ 10 ሰዓታት ብዕጡቓት ሓውቲ ዝተተኮሱ ከም ዝኾኑ ዝገለጸቲ ማእኸላዊ እዚ ብዝተወሰደ ወፍሪ ጸረ መጥቃዕቲ ኣብ ቀይሕ ባሕሪ ኣብ ዝርከባ መራኸብ ዝኾነ ይኹን ጉድኣት ከም ዘይበጽሐ ኣመልኪቱ ማእኸላይ እዚ ኣሜሪካ እዚ ይበል እምበር ዕጡቓት ሓውቲ ኣብ ተቆጻጸርዎም ከባብታት ኣብ ልዕሊ ትንቀሳቐስ ሓንቲ መርከብ መጥቃዕቲ ሚሳይል ከም ዝፈጸሙ ኣፍሊጦም ምስዚ ተተሓሒዙ ዕጡቓት ሓውቲ ኣብ ዝተቆጻጸርዎም ግዝኣት የመን ከባቢ ኣብ ዝርከብ ወደብ ኢላት መጥቃዕቲ ሚሳይል ከም ዝፈጸሙ ፕሬስ ቲቪ ጸብጺቡ ዜናታትና ቀድሚ ምዝዛምና ቀንዲ መርክሳትና ክነስኻኽሩ ሉዓላውነት ምግብና ንምርጋጽ ዝገብሩ ጻዕሪ ዕወት ኣሎ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጹ ካብ 2013 ዓ.ም ጀሚሩ ልዕሊ 14,000 መምህራን ናብ ኣብያተ ትምህርቲ ከም ዘይተመለሱ ቢሮ ትምህርቲ ጊዜያዊ ምምሕዳር ክልል ትግራይ ኣፍሊጡ ሓይሊ ባሕሪ ኣሜሪካ ኣብ ደቡባዊ ቀይሕ ባሕሪ 12 ድሮናት ሓውቲ ወቂዑ ከም ዘውደቐ ኣፍሊጡ ክቡራት ተኸታተልቲ ዜናታትና ኣብዚ ተዛዚሙ ስለምክትታልኩም ነመስግን ጌታቸው ኣለሙ ምስ ሰማያ ስቱድዮ ሓቢረኩም ነይረ ኣብ በብ ዘለኹሞ ሰላም ንክትኾኑ ተመኒ